በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብን ወልድን መንፈስ ቅዱስን አሐዱ አምላክ ስንክሳር ወርኃ ሐምሌ 6 በዚህ መዓልቲ ዓመታዊ ዕረፍት ናይ ቅዱስ መርቄሎስ እና ናይ ነቢዩ ቅዱስ ዕዝራ እዩ። ቅዱስ መርቄሎስ ሐዋርያ ቅዱሱ ብነገደ እስራኤላዊ ዝኾነ ናይ መጀመርያ ምእቲ ክፍለ ዘመን ሰብ እዩ። ጎይታና ብመዋዕለ ስብከቱ እንተምህር ብምስጢሩና ብተአምራቱ ተማሪኹ ተኸተሎ። ጌታ ኢየሱስ ክርስቶስም ካብ 72 አርድእት ሓደ ንክኾን አደሎ። ካብ ጎይታና ሕማማትና ስቕለት ንቅድሚት ድውያንን ምፍዋስና አጋንንትን ምምፃእ ካብ ዝኸኣሉ አርድእትን ሓደ እዩ። ቅዱስ መርቄሎስ ብበዓለ 50 ጸጋ መንፈስ ቅዱስን ተቐቢሉ ንወንጌል አገልግሎት ተሰማረየ። ብዝተፈላለዩ ናይ ዓለም ክፍልታት ለ34 ዓመታት ብምግልጋሉ ሐዋርያት ስሙን ጳውሎስ በልዎ። ጳውሎስ ማለት ብርሃን ማለት እዩና ልክዕ ሳኦል ጳውሎስ ከም ዝተባሃለ ማለት እዩ። ስሙ ናይ ግብሪ ብስራሕ ዝርከብ ስም እዩ። በዚህ ምክንያቱም ሎሙ ድረስ ቤተ ክርስቲያን ትጽውዖ ጳውሎስ ዝተባሃለ መርቄሎስ እንዳበለት እዩ። ቅዱስ መርቄሎስ በ60ታት ዓመተ ምህረት አካባቢ ካብ ቅዱስ ጴጥሮስ ብምዃን ብሮም ይሰብክ ነበረ። ኔሮን ቄሳር ሊቀ ሐዋርያትን ዘቕዚኡ እንትሰቕሎ ዝተመልከተና እዚ ዝጸሓፈ እሱ ነበረ። ወታደራቱ ቅዱስ ጴጥሮስን ቀቲሎምዎ እንትኸዱ ቅዱስ መርቄሎስ እንዳበኸየ ቀሪቡ ችንካራትን ናቂሉ ሊቀ ሐዋርያት ካብ ዝተሰቐሎ አውረዶ። በፍጥነት ዋግኡ ክቡር ዝኾነ ሽቱ አምፂኡ ብቅዱስ ጴጥሮስ ስጋ አፍሰሰና ብፍቅርና ብክብሪ ክገንዘው ጀመረ። በዚህ ጊዜ ሊቀ ሐዋርያት አይኑ ግልጽ አቢሉ መርቄሎስን ተመልከቶና በሎ ወደይ ንምንታይ ንዓይ ዝኣክል ሽቱ አባኺንካ ኢሉ ተመልሱ አረፈ። ቅዱስ መርቄሎስም እግዚአብሔርን እናመስገነ ብንጹህ ብዝታ ገኒዙ እርሱ ኣብ ዝፈልጦ ቦታ ሰወሮ። ሊቀ ሐዋርያትን ብምግናዙ ናይ ክብሪ ተዋህቦ። ቅዱሱ ሕዝም ስብከተ ወንጌልን ቀጸለ። ካብ ንእሽተይ ጊዜ ንድሓር ግን እሱም ተታሒዙ ብኔሮን ፊት ቀሪቡ ኔሮን ቄሳርን ቅዱስ መርቄሎስን ሓተቶ ከመይ ዝበለ አሟሟት ክቀትለካ ከም መምህርካ ጴጥሮስ ወይስ ካሊእ እትደልዮ ዓይነት አሟሟት ኣሎ? ቅዱስ መርቄሎስ መለሰ፣ ምንም ዓይነት ሞት ንዓይ ኣየፍርሐንን። እቲ ዝደልዮ ናብ ጉይታይ ቶሎ ምኻድ ብቻ እዩ በሎ። ንጉሱ ኔሮንም ዘቕዚእኩም ስቐልዎ በሎም። ወታደራቱም በዚህ መዓልቲ ከም ቅዱስ ጴጥሮስ ዘቕዚቖም ሰቂሎም ቀተልዎ። ቅዱስ ዕዝራ ነቢይ ካብ ክርስቶስ ልደት ንቅድሚት ብ500 ዓመት አካባቢ ዝነበረ እስራኤል ካብ ምርኮ ምስ ተመለሱ ንድሓር መጻሕፍቲ ተቃፂሎም ጠፊኦም ነበረና ስለ ንሳቶም ኣብዚሑ ዝለመነ ጥበብን ዝደለየ እግዚአብሔር ቅዱስ ኡራኤልን ዝለኣኸ ብሊቀ መላእክት ኢድን ጽዋዕ ልቡናን ዝተውሃበ ዝሰተየ ይቅርታ ብዙሕ ምስጢራትን ዝተገለጸሉ ን40 መዓልቲ ምግቢ ከይበልዐ አገልገልቱ ዝጠፍኡ መጽሓፍትን እንዳ ነገሮም ዝጸሓፈ መጽሐፈ ዕዝራ ዝተሰነየ መጽሐፍን ዘዘጋጀየና ብብሉይ ኪዳን ካብ ዝነበሩ ዓበይቲ ነቢያት ጻድቕ ሓደ ዝኾነ ዓብይ ናይ እግዚአብሔር ሰብ እዩ። ስለ ቅድስንኡ ሞትን
አይጣዓምን። በዚህ ዕለትም ቅዱሳን መላእክት በብሔረ ሕያዋን ውስጥ አእተው። እግዚአብሔር አምላክና ካብ ሐዋርያውና ካብ ነቢዩ በረከትን የሳትፈና አሜን። ሐምሌ 6 መዓልቲ ዝኽበሩ ዓመታዊ ቅዱሳን ቅዱስ መርቄሎስ ሐዋርያ ካብ 72 አርድእት፣ ቅዱስ እዝራ ነቢይ፣ ቅዱስ በርተሎሜዎስ ሐዋርያ፣ ቅዱስ ቴዎዳስያ ሰማዕት፣ ቅዱስ ንስጥሮኒን ዘኢየሩሳሌም። ወርሓዊ በዓላት ቅዱስ ደብረ ቁስቋም፣ አቡና አዳምና አዴና ሔዋን፣ አቡና ነሁና አዴና ሃይከል፣ ቅዱስ ኤልያስ ነቢይ፣ ቅዱስ ባስልዮስ ዘቂሳርያ፣ ቅዱስ ዮሴፍ አረጋዊ፣ ቅድስት ሰሎሜ፣ አባ አርከስሉስ፣ አባ ጽጌ ድንግል፣ ቅድስት አርሴማ ድንግል። እግዚአብሔርም በቤተ ክርስቲያን አንዳንዶችን አስቀድሞ ሐዋርያትን፣ ሁለተኛም ነቢያትን፣ ሶስተኛም አስተማሪዎችን፣ ቀጥሎም ተአምራት ማድረግን፣ ቀጥሎም የመፈወስን ስጦታ እርዳታንም አገዛዝንም የልዩ ልዩ አይነት ልሳኖችንም አድርገዋል። ሁሉ ሐዋርያት ናቸውን? ሁሉስ ነቢያት ናቸውን? ሁሉስ አስተማሪዎች ናቸውን? ነገር ግን የሚበልጠውን የጸጋ ስጦታ በብርቱ ፈልጉ። ቀዳማይ ቆሮንቶስ ምዕራፍ 12 ቁጥር 28። አሜን። ለቃሉ ናይ ቃሉ በዓል ቤት አምላክና ልዑል እግዚአብሔር ዝኸበረ ዝተመስገነ ይሁን። አሜን። አምላከ ቅዱሳን ከቅዱሳን አቦታትና አዴታትና ረድኤት በረከት ይሳትፈና። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን።